ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 30 ጥሪ 2021 ሰዓት 9 ምሸት ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ምእካብ ግብሪ ጥሪትን ሕርሻ ገጠርን ብዝለዓለ ክስራሓሉ እዩ። ኣብ ዞባ ሰሜናዊ ቀይሕ ባሕሪ ዑረት ንምክልኻል ውጽኢታዊ ስራሕ ይሰላሰል ኣሎ። ኣብ ፍልፍለ ንኡስ ዞባ ሃበሮ ልምዓት ጀራዲን ጽቡቕ ገስጋስ የመዝግብ ኣሎ። ኣብ ዜናታት ወጻኢ፣ ቻይና ሳልሳይ ወለዶ ትካል ኒውክለሳዊ ጸዓት ከም ዝደኮነት ሓቢራ። ኣብ ኣፍጋኒስታን ንሰራዊት መንግስቲ ዒላማ ዝገበረ ሽበራዊ መጥቃዕቲ ተኻይዱ። መንግስቲ ዚምባብዌ ኮሮና ቫይረስ ንምግታእ ንዝኣወጆ ውሳነ ክሳብ መፋርቕ ወርሒ ለካቲት ኣናዊሕዎ። ዝርዝር ዜና። ምምሕዳር ዞባ ጋሽ ባርካ ኣብዚ ዓመት እዚ ዝለዓለ ኣቓልቦ ተዋሂቡ ካብ ዝሰርሓሎም መደባት ሓደ ምእካብ ግብሪ ጥሪትን ሕርሻ ገጠርን ከም ዝኾነ ገሊጹ ኣሎ። ወኪል ኤሪና ኣካል መብራቱን ዘዳሎ ዜናዊ ጸብጻብ ዳናይት ገብረ ህይወት። ብዙሕ ኣቓልቦ ከይተዋህቦ ዝጸንሐ ምእካብ ግብሪ ጥሪትን ሕርሻ ገጠርን ኣብዚ ኣቲናዮ ዘለና ዓመት ብዝለዓለ ክስራሓሉ ምዃኑ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ገሊጹ። ትግባረ መደባት 2020 ብምግምጋም ኣብ ውጥን ስራሕ 2021 ንምዝታይ ብ26 27 ጥሪ ኣብ ከተማ ባሮንቶ ኣብ ዝተኻየደ ርክብ ኣምባሳደር ማሕሙድ ዳግመ ስርርዕ ሰራሕተኛታት ዞባን ንኡሳን ዞባታትን፣ ምምዕባል ኣሰራርሓ መስኖኣዊ ልምዓት፣ ምሕያል ቅድመ ምድላዋት ክረምታዊ ሕርሻ፣ ምጽፋፍ ዝተሰጋገሩ ፕሮጀክትታት፣ ከምኡውን ምጽራይ ክርክራትን ጉዳያትን ህዝቢ ካብቶም ኣተኩሮ ዝወሃቦም መደባት ከም ዝኾኑ እውን ኣብሪሁ። ሓለፍቲ ክፍልታትን ኣመሓደርቲ ንኡሳን ዞባታትን ኣብ ዘቕረብዎ ጸብጻባት፣ ኮቪድ-19 ንምክልኻል ዝወጹ መምርሒታትን ቅጥዕታትን ምትግባር፣ ማዕከን መኸተ ኮቪድ-19 ንምስሳንን ወፈያታት ምግባር፣ ከምኡውን ንጽጉማት ወገናት ብደረጃ ኮም ደገፍ ምብርካት ዘጠቓልል ኣብነታዊ ስራሕ ከም እተዓመ ሓቢሮም። ንመደባት ልምዓት ብዝምልከት ድማ፣ ንጥፈታት ምዕቃብ ማይን ሓመድን ምድንፋዕ፣ ንጥፈታት ክረምታዊ ሕርሻ ምሕያል፣ ዝተበላሸዉ መስመራት መጓዓዝያ ምጽጋን፣ ከባብያዊ ጥዕና ምውሓስ፣ ከምኡውን ኣብ 2020 ዝተጀመረ ህንጸት 36 ኣብያተ ትምህርቲ ምጽፋፍ ዝርከብዎም ኣድማዒ ዕዮ ከም እተሰላሰለ ኣብቲ ርክብ በሪሁ። ተሳተፍቲ ብወገኖም፣ ነቶም ኣብዚ ዓመት እዚ ክትግበሩ ተወጢኖም ዘሎ መደባት ስራሕ ንምዕዋት ተረኦም ከም ዘዕዝዙ ብምርግጋጽ፣ ምምሕዳር ዞባ መምስ ዝምልከተን ኣካላት ተላዚቡ፣ ብፍላይ ንኡስ ዞባታት ዘለወን ሕጽረታት ናይ ናውቲ ጸገምን ክፍትሓለን ተላብዮም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ መወዳእታ፣ ክራማት 2020 ደንጉዩ ብምጅማሩን ቀልጢፉ ብምቁራጹን እቶት ከምቲ ትጽቢት ዝግበረሉ ከም ዘይኮነ ብምጥቃስ፣ ካብዚ ተመክሮ እዚ ብምቕሳም ኣብ ዝቕጽል ክራማት መጠን ምህርቲ ክብ ንምባል ክትግበሩ ዝግብኦም ንጥፈታት ብኣግኡ ክስርሓሎም ኣዘኻኺሩ። ናብ ካልእ ዜና ምስ ንሰግር፣ ሚኒስትሪ ጥዕና ከም ኣካል ናይቲ ዑረት ንምክልኻል ዘካየዶ ዘሎ ጻዕሪ፣ ማእከላት መርመራ ርእየት ብምስፋሕ ብዕቱብ ይሰርሕ ኣሎ። ውጽኢቱ ድማ ኣዝዩ ዘተባብዕ እዩ። ንጸብጻብ ወኪል ኤሪና ኢብራሂም ዑመር፣ ዮናስ ኣብርሃም ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ዑረት ንምክልኻል ዝሰላሰል ዘሎ ንጥፈታት ጽቡቕ ውጽኢት ይርከቦ ከም ዘሎ፣ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ምቁጽጻር ዘይተመሓላለፍቲ ሕማማት ኣቶ ፍስሃየ ጊዮርጊስ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ኩልመት፣ ትራኮማ፣ ሓበላ፣ ረምዲን ጉልባሽን ካብቶም ቀንዲ ጠንቂ ዑረት ምዃኖም ዝሓበረ ኣቶ ፍስሃየ፣ ነቲ ካልእ እናተኸላኸልካ ትራኮማ ንምጥፋእ ከም ሸቶ ተታሒዙ ይስርሓሉ ከም ዘሎ ኣብሪሁ። በዚ መሰረት ኣብ 2006 ብዝተኻየደ ዳህሳስ ኣብ ንኡስ ዞባታት ናቕፋ፣ ኣፍዓበት፣ ሽዕብ፣ ጊንዳዕን ባጽዕን ካብ 5.5 ክሳብ 10.3 ሚእታዊት ዝነበረ መጠን መልከፍቲ ትራኮማ መድሃኒት ድሕሪ ምዕዳል ኣብ 2014 2019 ብዝተገብረ ዳግማይ ዳህሳስ ኣብ ናቕፋ፣ ኣፍዓበትን ባጽዕን እቲ መጠን ናብ 0 ሚእታዊት፣ ኣብ ኣዶብሓ፣ ጊንዳዕን ሽዕብን ድማ ናብ ትሕቲ 1 ሚእታዊት ከም ዝወረደ ኣቶ ፍስሃየ ኣነጺሩ። ብዙሕ ስራሕ ዝሰራሕናሉ እቲ ትራኮማ እዩ ኣብዚ ዞባ። ምክንያቱ ኣብ 2006 ሓደ ዝተኣከበ ዕዮ ገዛ እዩ ተዋሂቡና ነይሩ። ኣብቲ ናቕፋ 10.3፣ ኣብ ኣፍዓበት 7.9፣ ሽዕብ 7.5፣ ጊንዳዕ 5.8፣ ምጽዋዕ 5.6 መጠን መልከፍቲ ናይ ትራኮማ ነይሩና። እዚ ክንብል ከለና ካብቲ ህዝቢ 5.6 ኣብ ባጽዕ ትራኮማ ኣለዎ ኢና ንብል ዘለና። 2014 ኣብ ናቕፋ ሓደ ኢምፓክት ኣሰስመንት ጌርና፣ ዳህሳስ ጌርና። 2.38 ውሪድናዮ ኣብ ናቕፋ። ኖ፣ ኖ። እዚኣ እውን ኣይተዋጽእን ኢና ኢልና ኸዓ 2019 ኣብ ዝቐረባ ግዜ ኸዓ ዳህሳስ ጌርና። ናቕፋ ዜሮ እዩ ዝመጽእ። ዋላ ሓንቲ የለን ኣብ ናቕፋ። ኣብ ኣፍዓበት ኩለን ዳርጋ እታ ሓንቲ ዝለዓለ ዘለዋ ሽዕብያ 0.5 ፐርሰንት እዩ። ዑረት ብኣጋ ንምክልኻል ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን ማእከላት መመርመሪ ርእየት ብምውዳድ ስሩዕ ኣገልግሎት ይወሃብ ከም ዘሎ ጠቒሱ ድማ፣ ኣብ ዝሓለፈ ሓሙሽተ ዓመታት ብርክት ዝበሉ ዜጋታት ኣገልግሎት መመርመሪ ዓይኒ፣ ምዕዳል መድሃኒትን ምስራሕ መነጽር ዓይንን ከም ዝረኸቡ ኣረዲኡ። ነቶም ኣብ ርሑቕ ከባቢታት ዝነብሩ ዜጋታት ብመልክዕ ወፍሪ ኣገልግሎት ከም ዝወሃብ፣ መጥባሕቲ ዘድልዮም ድማ ናብቲ እኹል ዓቕሚ ሰብን ዝተማልአ መሳርሒታትን ዓጢቑ ዘሎ ሆስፒታል ባጽዕ ከም ዝለኣኹ ኣቶ ፍስሃየ ብተወሳኺ ኣረዲኡ። ኣብ ሆስፒታል ባጽዕ ክኢላታት መጥባሕቲ ዓይኒ ሳሙኤል ከበደን ኣድሓኖም ረዳእን ብወገኖም፣ ኣብቲ ሆስፒታል ዘጋጥሙ ደቀቕቲ ሕጽረታት ምስ ዝማልኡ ዝበለጸ ዕዮ ክዕመም ከም ዝከኣል ጽኑዕ እምነት ከም ዘለዎም ገሊጾም። ብፍላይ ዞባና እቲ ዝበዝሕ ሕማም ብክላይመት ዝመጽእ እዩ፣ ብዌዘር እዩ። ብዌዘር ዝመጽእ። መብዛሕትኡ ሰብ ከኣ ናብ ሕክምና እዩ ዝመጽእ እምበር ከመይ ገይሩ ከም ዝከላኸሎ ኣይፈልጦን እዩ። ኣፍልጦ የብሉን። ንሕና እውን ከም ድላይ ኣይኮስኮስናስ ማለት እዩ። ሕጂ ሓንቲ ኣለዋ እንታይ እዩ? ኣብዚ ዓዲ ሙቐት ስለ ዘለና፣ ኣብ ዓዲ ሃሩር፣ ኣብ ዓዲ ንፋስ ስለ ዘለና ኩሉ ግዜ ሰብ ሳንግላስ ክገብር ክኽእል ኣለዎ። ሳንግላስ ዘይምግባርና ዝመጽእ ዑረት ብኦፕሬሽን ኣይዕረን፣ ብመድሃኒት ስለ ዘይዕረ ሰብ ኣብኡ ገደብ ከለዎ። ካልኣት እውን ዝሰምዖ ክንዲ ኣብ ልምዳዊ ሕክምና ትኸይድ ብቐጥታ ናብ ሕክምና ዓይኒ ክመጽእ ክእል ኣሎ። ካልእ ሓኪም ዲኣ እዚ መድሃኒት ክገብር የብሉን። ቀደም ኣብ በረኻታት ስቕ ኢሎም እንዳ ዓይኒ ኣብ ዝልህሉ ይመጹ ነይሮም። ሕጂ ግን እቲ እንዳ ዓይኒ ኣብ ዞባ እንዳሓየለ ስለ ዝኸይድ ዘሎ ኣብ ግንዳዕ ኣለውና ኦፕቶሜትሪስት እሶም ስክሪን ገይሮም እቲ ዘድልዮ መጥባሕቲ ንዘድልዮ ናባና ይሰዱልና ማለት እዩ። ነቶም ናይ ግንዳዕ ጥራይ ዘይኮኑ እዞም ናይ ኣፍዓበት ናቕፋ እውን ከምኡ ስለ ዘለዉ እሶም እቲ ዘድሊ እቲ ንመጥባሕቲ ዘድሊ እቲ ልዕሊ ዓቕሞም ዝኾነ ናባና ሰደሩ። እሶም ንፉዓት እዮም። ኩሉ ኣሰስ ገይሮም እቲ ዘድልዮም እቲ መድሃኒት ዘድልዮ መድሃኒት ይህብዎ፣ እቲ መድሃኒት ዘየድልዮ ከዓ መጥባሕቲ ዝኾነ ናባና ሰድዎ። ኣብ ዞባ ከዓ ኣብዚ ኮይና መጥባሕቲ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ብድሆታት ሕጽረት መጓዓዝያን ዘይጥጡሕ ጽርግያን ኣብ ግምት ብምእታው፣ ንንኡስ ዞባታት ናቕፋ፣ ኣፍዓበት፣ ኣዶብሓን ቅሮራን ዘጠቓልል ኣገልግሎት መጥባሕቲ ንምስልሳል፣ ኣብ ሆስፒታል ኣፍዓበት እኹል ዓቕሚ ሰብን መሳርሒታትን ብምምዳብ፣ ኣብ ቀረባ እዋን ንስራሕ ድሉው ከም ዝገብር ኣፍሊጡ። ሆስፒታል ባጽዕ ኣብ ዝሓለፈ ሓሙሽተ ዓመታት ንልዕሊ 2000 ናይ ምርኣይ ጸገም ዝነበሮም ዜጋታት መጥባሕቲ ዓይኒ ከም ዘካየደ ሰነዳቱ የነጽሩ። ኣብ ንኡስ ዞባ ሃበሮ ምምሕዳር ከባቢ ፍልፍለ ኣብ ልምዓት ፍረታትን ኣሕምልትን ዝተዋፈሩ ሓረስቶት ብዝረኸብዎ ዘለዉ እቶትን ቁጠባዊ ረብሕኡን ተተባቢዖም ብዓይነትን መጠንን ንምስፍሑ ኣበርቲዖም ይሰርሑ ከም ዘለዉ ገሊጾም። እቲ ኣብ 2011 2012 ብውሱን ስፍሓት ብፕሮጀክት መልክዕ ኣብ ገማግም ሩባ ዓንሰባ ዝተጀመረ ልምዓት ጀራዲን ኣብዚ እዋን እዚ 25 ሄክታር በጺሑ ምህላው ዝጠቐሱ ወሃብቲ ርእይቶ፣ ኣብ ልዕሊ እቲ ካብኡ ዝርከብ እቶት ንኣስታት 60 ዜጋታት ናይ ስራሕ ዕድል ፈጢሩ ከም ዘሎ ኣብሪሆም። ኣብ ወቕቲ እቶት ነፍሲ ወከፍ ሓረስታይ እንተወሓደ 300 ኩንታል ምህርቲ ከም ዝሓፍስ ብምግላጽ ድማ፣ ካብ ቦታ ጀራዲን ክሳብ ፍልፍለ ዝወስድ ጽርግያ ኣብ ክረምቲ ኣዝዩ ስለ ዘሸግሮም ክጽግንዎ መደብ ከም ዘለዎም ሓቢሮም። ኣብዚ እዋን እዚ 650 ናይ ፍረ ኣትክልቲ ከም ዘለዎምን ኣብ ጽቡቕ ደረጃ ምህላውን ዝጠቐሱ እቶም ኣልማዕቲ፣ ኣብ መጻኢ መሳርዖም ኣስተኻኺሎምን ውህደቶም ኣስጢሞምን ዝበለጸ ውጽኢታዊ ስራሕ ክዓዩ ምዃኖም ኣረጋጊጾም። ኣብ መወዳእታ እቶም ሓረስቶት መንግስቲ ንመስመር ፍልፍለ ዓሪታይ፣ ዓሪታይ ከረንን ብማሽነሪ ስለ ዝጸገኖ፣ ኣብ ምልውዋጥ ንግዲ ይኹን ኣብ ማሕበረ ቁጠባዊ ህይወቶም ዓቢ ኣስተዋጽኦ ይገብር ከም ዘሎ ብምሕባር፣ ሕጽረት ድኹዕን መድሃኒትን ክፍትሓሎም ከምኡ እውን ምሩጽ ዘርኢ ማንጎስ ክቕረበሎም ሓቲቶም። ኣብ ምምሕዳር ከባቢ ኢራ ታሕታይ ንኡስ ዞባ ዒላ በርዒድ ን73 ጽጉማት ስድራ ቤታት 109,000 ናቕፋ ደገፍ ተገይሩ። እቲ እቲ ኣብ ሃገራት ኤውሮጳ፣ ኣሜሪካ፣ ካናዳን ኣውስትራልያን ዝነብሩ ዜጋታት ዝለገስዎ ገንዘብ ብምምሕዳር ንዝተለለዩ ጽጉማት ወገናት ከም እተመቓርሐ ኣመሓዳሪ እቲ ምምሕዳር ከባቢ ኣቶ ጋብር ተኽላይ ሓቢሩ። ደገፍ ዝተገብረሎም ወገናት ብግዲኦም ኣብ ውሽጥን ወጻእን ዝነብሩ ኤርትራውያን ንዝገበርዎ ዘለዉ ደገፍ ኣመስጊኖም። ዜናዊ መሰናዶ ኤሪ ቲቪ ኢኹም ትከታተሉ ዘለኹም ክቡራት ተዓዘብቲ። ድሕሪ እዛ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ከመይ ጸኒሕኩም ክቡራት ተዓዘብቲ? ምሳና ምጽናሕኩም ኣዚና ኢና ነመስግን። ዜናታት ይቕጽል። ዜና ወጻኢ። ቻይና ሳልሳይ ወለዶ ማለት 3G ትካል ኒውክለሳዊ ጸዓት ከም ዝደኮነት ኣፍሊጣ። እዚ ንኽዛዘም ልዕሊ 5 ዓመታት ዝወሰደ ትካል፣ መጠን ተጠቃምነት ንጹህ ጸዓት ብሓፈሻ፣ ኤሌክትሪክሲቲ ድማ ብፍላይ ክብ ንምባል እወታዊ ተራ ከም ዝህልዎ ሰብ መዚ ቻይና ሓቢሮም። በዚ ድማ እቲ ትካል ሕጽረት ኤሌክትሪክሲቲ ሚልዮናት ሰባት ከቃልል ከም ዝኽእል እቶም ሰበ ስልጣን ገሊጾም ኣለዉ። ብዘይካዚ፣ እዚ ካብ 2015 ክህነጽ ዝጸንሐ ትካል፣ ንመጠን ተጠቃምነት ከሰል ዓመታዊ ብልዕሊ 3 ሚልዮን ቶን ብምጉዳል፣ ናብ ኣየር ንዝትፋእ ካርቦን ዳይኦክሳይድ ኣብ ዓመት ብልዕሊ 8 ሚልዮን ቶን ክንክዮ ዓቕሚ ከም ዘሎ ተፈሊጡ ኣሎ። እዚ ዓርሞሸሽ ትካል ንቻይና ምስተን ተጠቃምነት ንጹህ ጸዓት ኣብ ምትእትታው ብዕቱብ ዝነጥፋ ዘለዋ ሃገራት ዝሰርዓ ምዃኑ እዩ ዝሕበር። ኣብ ኣፍጋኒስታን ሎሚ 30 ጥሪ ብዝተኻየደ ንሰራዊት መንግስቲ ዒላማ ዝገበረ ሽበራዊ መጥቃዕቲ ብውሕዱ ሸሞንተ ኣባላት ሓይልታት ጸጥታ ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ኣውራጃ ናንግሃር ዝተፈጸመን ዕጡቕ ጉጅለ ጣሊባን ሓላፍነት ዝወሰደሉ መጥቃዕቲ፣ ዛጊድ ቁጽሮም ዘይተነጸረ ሓያሎ ካልኦት ከም ዝቖሰሉ ሰብ መዚ ጸጥታ ኣፍጋኒስታን ሓቢሮም። እዚ ሓድሽ ፍጻመ፣ ጣሊባን ነቲ ኣብ ፈለማ 2020 ምስ ኣሜሪካ ዝኸተሞ ስምምዕ ሰላም ንምትግባር ይሰርሕ ከም ዘየለ ካብ ምምሕዳር ዋሽንግተን ድሕሪ ዝቐረበሉ ወቐሳ እዩ ዝስዕብ ዘሎ። ኣሜሪካ ብመሰረት እቲ ስምምዕ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ንምስሓብ ትነጥፍ ከም ዘላ እያ ትሕብር። ዕጡቕ ጉጅለ ጣሊባን ድሕሪ እቲ ስምምዕ ብፍላይ ንሰብ መዚ ጸጥታ ኣፍጋኒስታን ዒላማ ዝገበረ መጥቃዕታት ከም ዘሐየሎ ጸብጻባት ይገልጹ። ኣብ 2001 ኣብ ኣፍጋኒስታን ዝተወልዐ ግዳማዊ ምትእትታው ዝጠንቁ ቅልውላው ኣፍጋኒስታን ብሰላም ንምዕራፉ ኣቐዲሙ ዝተኻየደ ዲፕሎማስያዊ ጻዕሪ እወታዊ ውጽኢት ከም ዘይተረኸቦ ይግለጽ። መንግስቲ ዚምባብወ ኮሮና ቫይረስ ንምግታእ ኣብ ፈለማ ናይዚ ወርሒ እዚ ንዝኣወጆ ውሳነ ክሳብ መፋርቕ ዝመጽእ ወርሒ ለካቲት ኣናዊሕዎ። እቲ መንግስቲ ነዚ ስጉምቲ እዚ ዝወሰደ መጠን መልከፍቲ ናይቲ ቫይረስ እናዛየደ ብምምጽኡ ምዃኑ ሓቢሩ። ኣብ ብሪጣንያን ሪፓብሊክ ደቡብ ኣፍሪቃን ዝተኸስተ ሓድሽ ጅር ኮሮና ቫይረስ ናብ ሃገሩ ክልሕም ከም ዝኽእል ዝኣመተ መንግስቲ ዚምባብወ፣ ህዝቢ ንምክልኻሉ ንዝወጸ መምርሒታት ብጥብቂ ከኽብር ጸዊዑ። ኣብ ዚምባብወ ጠቕላላ መጠን መልከፍቲ ኮሮና ቫይረስ ኣስታት 33,000 ክበጽሕ እንከሎ፣ ሞት ድማ ናብ ኣስታት 1,200 ከም ዝዓረገ ጸብጻባት ሓቢሮም። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ጠቕላላ ቁጽሪ ልዕሊ 102 ሚልዮን፣ ናይ ዝሞቱ ኸኣ ልዕሊ 2.2 ሚልዮን በጺሑ ኣሎ። እዚ ከምዚ ኢሉ እንከሎ፣ መንግስቲ ፈረንሳ ብልዑል ናህሪ ዝቕጽል ዘሎ ለበዳ ኮቪድ-19 ንምቁጽጻር ተወሳኺ ተረርቲ እገዳታት ወሲኑ። ቀዳማይ ሚኒስተር ጂያን ካስቴክስ ትማሊ 29 ጥሪ ኣብ ዝሃቦ መግለጺ፣ ኣብ ዶባት ጽኑዕ ምክትታል ክካየድ፣ ኣዋጅ ሰዓታት እቶ እቶ ንምኽባር ተወሰኽቲ ኣባላት ፖሊስ ክዋፈሩ፣ ዝበዝሑ ሰራሕተኛታት ኣብ ኣባይቶም ኮይኖም ክሰርሑ፣ ኣብ ልዕሊ ነቲ ቅጥዕታት ዝጥሕሱ ድማ ተሪር ስጉምቲ ክውሰድ ዝብል ዝርከቦ ስጉምታት ክተኣታቶ ምዃኑ ኣፍሊጡ። ብዘይካዚ፣ ካብ ሃገራት ኤውሮጳ ወጻኢ ካብን ናብን ፈረንሳ ንዝግበር መገሻታት ዝኣገደ መንግስቲ ፈረንሳ፣ መሰረታዊ ኣገዳስነት ዘይብሎም ትካላት ተዓጽዮም ክጸንሑ ትእዛዝ ኣመሓላሊፉ ኣሎ። መንግስቲ ፈረንሳ ንመበል ሳልሳይ ግዜ ዘይምውጻእ ካብ ገዛኻ ዝርከቦ ምሉእ እገዳ ክውስን ከም ዝኽእል እኳ ክግለጽ እንተጸንሐ፣ ዜጋታት ኣብ ኣባይቶም ክርገጡ ከየገደድካ ነቲ ለበዳ ንምቁጽጻሩ ከም ዝከኣል ከም ዝኣምን ብምጥቃስ፣ ዜጋታት ነቲ ዝተወሰነ እገዳታት ከኽብሩ ተማሕጺኑ ኣሎ። ኣብታ ሃገር ኣብ ዝሓለፈ 24 ሰዓታት ልዕሊ 22,800 መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ልዕሊ 3.2 ሚልዮን ክበጽሕ እንከሎ፣ ልዕሊ 75,600 ካብኦም ከም ዝሞቱ እውን ተሓቢሩ። ኣብ ሪፓብሊክ ማእከላይ ኣፍሪቃ ምስቲ ኣብ ታሕሳስ 2020 ዝተኻየደ ፕረዚደንታውን ባይታውን ምርጫታት ተተሓሒዙ ብዝተወልዐ ግጭት ንህይወቶም ብምስጋእ ናብ ጎረባብቲ ሃገራት ናይ ዝተሰደዱ ናብ ውሽጢ ሃገሮም ናይ ዝተመዛበሉን ዜጋታት ቁጽሪ ልዕሊ 200,000 ከም ዝበጽሐ ተሓቢሩ። እቶም ፍርቂ ማለት ልዕሊ 100,000 ካብዚኦም ናብ ጎረባብቲ ሃገራት ዝተሰደዱ ምዃኖም ዝጠቐሱ ጸብጻባት ሕቡራት ሃገራት፣ መብዛሕትኦም ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝተደኮነ መዓስከራት ከም እተዓቖቡ ኣረዲኦም። ብሩስያን ሩዋንዳን ዝድገፍ ሰራዊት መንግስቲ ሪፓብሊክ ማእከላይ ኣፍሪቃ ኣብ ልዕሊ እቶም ልፍንቲ መስሪቶም ዝርከቡ ሽዱሽተ ቀንዲ ተቓወምቲ ሓይልታት ዘካየድዎ መጥቃዕትታት ኣሕይልዎ ከም ዘሎ ዝሕብሩ ጸብጻባት፣ ብሰንኪ ቁጽሪ ተመዛበልቲ ኣብ ዝሓጸረ እዋን ብዕጽፍታት ክዛይድ ከም ዝኽእል እዮም ስግኣቶም ዝገልጹ። ሰራዊት መንግስትን ሓያሎ ካብቲ ኣብ ትሕቲ ቁጽጽር እቶም ዕጡቓት ዝነበረ ከባቢታት ከም ተቖጻጸሮ እኳ እንተፍለጠ፣ እቶም ዕጡቓት ሓይልታት ግን ቀንዲ ማእከል ዕደና ኣልማዝ ምዃኑ ዝግለጽ ዝርከቦ ልዕሊ ክልተ ሲሶ ናይታ ሃገር ተቖጻጺሮም ከም ዘለዉ እዮም ዝሕብሩ። ኣብ ሪፓብሊክ ማእከላይ ኣፍሪቃ ኣብ 2013 ብዝተወልዐ ቀቢላውን ሃይማኖታውን መልክዕ ዝሓዘ ግጭት ናይ ዝተመዛበሉን ዝተሰደዱን ሰባት ቁጽሪ ልዕሊ 1 ሚልዮን ከም ዝበጽሐ እዩ ዝግለጽ። ብሰንኪ እቲ ግጭት ኣሽሓት ከም ተቐትሉ፣ ዝበዝሕ ህዝቢ እታ ሃገር ድማ ብኣሉታ ተጸልዩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ናይ መወዳእታ ዜና። ኢራን ብኣሜሪካ ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ዳግማይ ኣበጋጊሳቶ ዘላ ኒክለሳዊ መደባታ ከም ዘይተቋርጾ ኣፍሊጣ። ትማሊ 29 ጥሪ ኣብ ከተማ ኢስታንቡል ምስ ቱርካዊ መዘንኡ መቭሉት ኮቨስግሉ ርክብ ዘካየደ ሚኒስተር ጉዳያት ወጻኢ ኢራን መሓመድ ጃዋድ ዛሪፍ፣ ኣሜሪካ በቲ ስምምዕ መሰረት ንዝኣተወቶ መብጽዓታት ከየተግበረት፣ ኢራን ካብቲ ሒዛቶ ዘላ መስመር ከም ዘይትእለ እዩ ኣነጺሩ። መንግስቲ ኢራን ነዚ መርገጺኡ ዘነጽር ዘሎ ምምሕዳር ጆን ባይደን፣ ኢራን ብመሰረቲ ኣብ 2015 ዝተበጽሐ ስምምዕ ንዝኣተወቶ መብጽዓ ምቁራጽ ኒውክለሳዊ መደባት ምስ እተተግብር ጥራይ ናብቲ ስምምዕ ከም ዝምለስ ድሕሪ ዘውጽኦ መግለጺ እዩ። ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ እገዳታት ኣብ ውሽጢ ክልተ ወርሒ ምስ ዘይተልዕሎ፣ ኒውክለሳዊ መደባት ብዝሓየለ መልክዑ ከም ዝቕጽሎ መንግስቲ ኢራን ኣብ ዝሓለፈ ወርሒ ታሕሳስ ምውሳኑ ይፍለጥ። ኣብ ምጅማር ናይዚ ወርሒ ድማ ኢራን ተካይዶ ዘላ ምምዕባል ኒውክለሳዊ መደባት ዝውዕል ዩራኒየም ብ20 ሚእታዊት ከተዛይዶ ከም ዝወሰነት ንኣህጉራዊ ትካል ምቁጽጻር ኒውክለስ ሕቡራት ሃገራት ከም ዘፍለጠት እውን ይዝከር። እቲ ስጉምቲ ኣብቲ ስምምዕ ንዝኸተማ ሓያላን ሃገራት ዓለምና ነቲ ጉዳይ መፍትሒ ንምርካብ ስጉምቲ ክወስዳ ኣገዲድወን ከም ዘሎ ይግለጽ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ኣብዚ ይፍጸም። ስለምክታልኩም ኣዝየ ዘመስግን። ዝተርፉ መደባት ኤር ቲቪ ሓድግኩም ብወገነይ። ሰላም።